ድንግልናይ ምለሰለይ ምለሰለይ ከይጎርሓ ከይበሰላ ከይተመርዓዋ ከይመሰላ ከይጎበዛ ከይኣኸላ በቋራጭ ጋማ ዝተኸላ ጌጋ ጌጋ ድንግልና ክኽደን እንከሎ ብሕቡእ ክኽፈት እንከሎ ድማ ካብኡ ሓሊፉ ተሪፉ ዝልምን ብዙሕ ኣመና ሃሪፉ ገሊኦም እኮ ንግዝኦም ዝደል ይኽን ላይክ ዩዝ ኤንድ ስሮ ዛስዋይ መሰናኽሊ የጋጥመክን ከይተኾናግረው ኣነ ኸመኽርክን እንተ ኮይነ ፐርሰናሊ ዩ ማስት ቲንክ ኢት ኢዝ ኖት ኖርማሊ ዋይ ዩ ኣር ጊቪንግ ድንግልና ላይክ ኣኒማሊ ሲሪስ ደሮሲ ኣብ ገዛ ውዒላ ማይተርም ጓል ድማ ድንግልና ምሰ ጥፈት ዝኒ ኢላ ትግረም እንታይ ከዓ ብሰላም መዳሕራይ ዋላ ትጣርም ብዝኾነ መለበምን ኣይግበርካ መለበምን ድማ ኣይሃብካ እንዲ ዝበሃል እተን ዘጥፋእ ክንኣ እተን ሒዚ ክንኣ ዘለኽን ድማ ተጠንቅቓ ብኸፎ ከይትዓርብ እዚ ናይ ዝሓብትና ልቢ ዝሰበረ ክንመኽሮ ይግባእ ልቢ ተገበረ እቲ ድንግልና ስጋስ ኦሮማ ይጠፊኡ ድንግልና ልቢ ዝኸልኣ ግና ኣመና ኸፊኡ